إن الحمد لله نحمده ونستعينه حمدا يوافي نعمه ويكافي مزيده، نحمده حمدا كثيرا ونشكره شكرا عظيما، فله الحمد أولا وآخرا وله الفضل والمنة، والصلاة والسلام على رسول الله وعلى آله وصحبه ومن والاه. خبركم أحوات خبركم أحد كلكم سمعتنا، السلام عليكم ورحمة الله وبركاته. لو إن شاء الله تعالى درسنا أب حديث مبل عسر تحمشته كاب أحاديث الأربعين النبوية كوني. هذا حديث زي بل عن أبي هريرة رضي الله عنه أن رسول الله صلى الله عليه وسلم قال: من كان يؤمن بالله واليوم الآخر فليقل خيرا أو ليصمت، ومن كان يؤمن بالله واليوم الآخر فليكرم جاره، ومن كان يؤمن بالله واليوم الآخر فليكرم ضيفه. هذا حديث زي حديث أقداس حديثي سلست قندناي سنة مكبار إسلاماو سنة مكبار كلناي سناي سنة مكبار سناي طباي زمالي قالاون قبراون طبايات كما يكون كم زلو وزحبر حديث إيو. أذن سلست نقرات النبي صلى الله عليه وسلم بحقي بالله سبحانه وتعالى زأمن سب كمون بمعالتي متسعت بيعث يوم القيامة زأمن ملحس قالوا سناي قال يزارب ويون سقبل يوم النبي صلى الله عليه وسلم كمون بالله سبحانه وتعالى بحق زأمن كمون بمعالتي يوم القيامة بحق زأمن نقربيته يخبر كمون بحقي بالله سبحانه وتعالى زأمن بمعالة قيامة ون زأمن نقاشئ يخبر إلى النبي صلى الله عليه وسلم. إذي حصر زبلة تنتنا ويكا بحصر زبلة ترقم كنت ترقم أن تخلنا إنا نزل حديث زي إن شاء الله تعالى. إذا حديث زي بزيادة خنتنتنو إنا مخنياتو أقدس حديثيو خافتي أبو سلمنا قندي ترقمات زحازلي عبيتي أكعلبو كقبر لهم زقباء نتبتات زحازلي سلزخوني إذا حديثي زي من تايد تصوع زولو نس كالعوت سناي ركب نخلوكا سناي متحقاف نخلوكا زي ركب زي ናብ ፍቕርን ስኒትን ዘቀራርብ ናብ ሕውነትን ናብ ምትሕብባርን ምትሕቁቃፍን ዝመርሕ ንክኸውን እዩ እነቢ صለ ላሁ ለ ወሰለም እዚ ሓዲስ እዚ ዝጠቐሱ። ቀዳማይ ነጥቢ እነቢ صለ ላሁ ለ ወሰለም ዝጠቕሱ ዘሎ እዚ ነጥቢ እዚ ቅድሚ ሕጂ እውን ከምኡ ዳርጋ ተመሳሳሊ ኣሓዲስ ጠቒስና ነርና ማለት እዩ ኣብዝ ሓለፈ ደርስታትና ኩሉ ብናይ ወዲ ሰብ መልሓሱን ብቓሉን ክሕተት ስለ ዝኾነ ኩሉ ግዜ ካብ መልሓሱ ዝወፅእ ዘረባ ረቢ ዝፈትዎ ክኸውን ከም ዘለዎ ዳርጋ ኣብ ገለገለ ነጥብታት ከም ንኣብነት ምን ሑስን እስላም ልመርእ ተርክሁ ማላ ያዕኒ ንብሎ እውን እዚ ገለ ካብቲ ካብዚ ሓዲስ እዚ ምስኡ ርክብ ዘለዎ ክኸውን ይኽእል። ምክንያቱ ኣብ ዘይድልየካ ነገር ክትኣቱ ከም ዘይብልካ ኣነቢ ስለ ላ ሰለም ክሕብሩካ ከለዉ ቃልቃ ምእታው ብመልሓስ መብዝሕቲ ግዜ ስለ ዝኸውን እዚ እውን ምዝ ሓዲስ እዚ ርክብ ዘለዎ ክኸውን ይኽእል። እነማ እታ ቐንዲ ነጥቢ ሕጂ ኣነቢ ስለ ላሁ ለ ወሰለም ብዝያዳ ኣብ ሪሆማ ዘለዉ ኣብዛ ሓዲስ እዚ እንታይ እያ
قول النبي صلى الله عليه وسلم من كان يؤمن بالله واليوم الآخر فليقل خيرا أو ليصمت، فليقل خيرا أو ليصمت. الإمام الشافعي رحمه الله يبل إذا حديث زي حبرنا زلو ودي سب انت دعا كزارب دليو جينا خيت زارب كله اتا خوص عزل زلو قال انت كم مخانا كحسب الله له انت دعا زا قال زي بدات كم زلو استوعيلو بفتصم كوص عيبولون كاب عفو انت دعا ودأ زي بالله خوينا قل طبعا قال انت دعا خوينا ንኸውፅኣ ምንም ሽግር የብሉን ይብሉ ልኢማም ኣሻፍዒ። ስለዚ እንተደ እዛ ቓል እዚኣ ጌና ከይውፅእካያ ከለኻ ክትመዝና ኣለካ ሱቒካ ከም ዝወፅኣቶ ትውፃእ ከም ዝወደቐቶ ትውደቕ ኢልካ ዘረባ ምፍናው ካብቲ ጠባያት እስልምና ኣይኮነን እስልምና እውን ዝእግዶ እዩ። ኣኑ እዚ ቓል እዚ ክትሓስበሉ ኣለካ ክትሓስበሉ ከለኻ ውን ጉዳእ ተዳ ወላ እውን ጥራይ ጥርጠራይ ሃለኻ ምናልባሽ ጉድኣት ክህልዋ ኽእል እዩ ንሓወይ ትወድእ ንህብረተሰብ ትወድእ ነቲ ሰማዕያ ደስ ዘይትብል ኮይና ንዓኻ ኣብ ገለ ጠንቂ ትእትወካ እንተ ደኣ ኮይና እዛ ዘረባ እዚኣ ከተምልቓ የብልካን ከተውፅኣ የብልካን። ስለዚ መልሓስካ ክትመልኽ ኣለካ ማለት እዩ። ሊሳኑከ ሒሳኑክ እን ሱንትሁ ሳነክ ወእን ኹንተሁ ኻነክ። ስለዚ መልሓስካ እቲ ተውፅኦ ዘረባ ኩሉ ግዜ ክትፈልጥ ኣለካ ማለት እዩ። ኢማም ኣልሓፍظ እብን ሓጀር እውን ነዚ ሓዲስ እዚ ክፍስሩ ክስንትሩ ከለዉ ልክዕ ምስቲ ቃል ኢማም ሻፍዒ ዝተቀራረበ እዩ ነይሩ። ዝኾነ ይኹን ሰብ ክዛረብ ከሎ ዝኾነ ይኹን ወዲ ሰብ ጌና ከይተዛረብ ከሎ ታዘረብኡ ክሓስበላ ኣለዎ። እንታይ ጉድኣት ተምፅእ ናብ ሓራም ድያ ትወትት ናብ መክሩህ ነገር ድያ ትመርሕ? እንተ ደኣ ከምዚ ኮይና እታ ዘረባ ዘይምውፅእ ሓይሽ። ግን እንተ ደኣ ንሙባሕ ነገር ንፍቁድ ነገር እንተ ደኣ ኮይኑ ድማ ትዛረብ ትኽእል ኢኻ። ግን ኣልኣፍضል ዝበለፀ ኣስኩት ስቕ ምባል ይሓይሽ ብሉ። ምክንያቱ እቲ ሙባሕ ሓንሳ ሓንሳ እንተ ደኣ በዚሑ ካብቲ ጥርዙ እንተ ደኣ ዝያዳ ገንፊሉ ፈሲሱ ናብ ሓራም ናብ መክሩህ ከውድቐካ ስለ ዝኽእል እቲ ሙባሕ ነገር እንተና ኮይኑ እውን ካብኡ ክተብዝሕ ይብልካን ይብሉ ማለት እዩ። ስለዚ ኩሉ ግዜ መገዲ ስቕ ወይ ከዓ መልሓስካ ምእርናብ መልሓስካ መሓዝ እዚ ኣገዳሲ ነጥብኹም ምዃኑ እዮም ነቢ ስለ ላሁ ለ ወሰለም ዝሕብሩና ዘለዉ። ሊክ ነቢ ስለ ላሁ ለ ወሰለም ኣብዚ ሓዲስ እዚ ይብሉ መን ካነ ዩእሚኑ بالله واليوم الآخر ጉዳይ النبي صلى الله عليه وسلم ካብኣ ብጣዕሚ ኣሸጋሪት ብጣዕሚ ኣስጋኢት ሓደገኛ ስለ ዝኾነ እዚ ጉዳይ እዚ النبي صلى الله عليه وسلم ምስቲ ኢማን ጠሚሮማ ማለት እዩ። من كان يؤمن بالله واليوم الآخر ምክንያቱ እንተ ብሓቂ ተኣምን ኮይንካ እንተ ብሓቂ ብالله ስብሓنه و ትእዛዛት الله ስብሓنه و ዘይትዕብር ትእዛዛት الله ስብሓنه و ትቕበልን እቲ ኣላ ስብሓን ወተዓላ ዝሃበካ ምእዘዛ ትምእዘዝ እንተ ደኣ ኮንካ ከምኡ ውን ንፅባሕ ንግሆ መዓልቲ ቅያማ ከም ዘሎ ብሓቂ ተኣምን እንተ ደኣ ኮንካ ሒሳብ ኣሎ መርመራን ፈተናን ከምኡ ውን ተጋገየ በዓል ዘንቢ ክቕፃዕ ከም ምዃኑ በዓል ሰናይ ድማኒ ኣላ ስብሓን ወተዓላ እቲ ዝግብኦ መሰል ሓሊሉ ኣብ ደስታን ፍስሓን ከምብሮ ከም ምዃኑ እዚ ነገራት ዝተኣምነሉ እንተ ደኣ ኮንካ ብሓቂ መልሓስካ ክትሕሉ ኣለካ። ፈልየቁል ኸይራ ኣው ሊየስሙት ወይ ጥዑም ዘረባ ሰናይ ዘረባ ረቢ ዝፈትዎ ዘረባ ሰብ ዝፈትዎ ዘረባ ተዛረብ ወይ እውን ስቕበል እዮም ዝብሉ ዘለዎ ነቢ ስለ ላሁ ዓለይሂ ወሰለም። ፈዛሂሩ ልሓዲስ እነቢ ስለ ላሁ ዓለይሂ ወሰለም ብዙሕ ክዛረቡ ከለዉ ከኣኖ የንፊ ልኢማን ከም ኢማን ዘይብልካ እዮም ዝገብሩካ ዘለዉ። ላኪን እዚ ኣልመቕሶድ ምኑ ከማል ልኢማን እዩ ጎዲሉካ ማለት እዩ። ኣኖ ልሙባለቓ እዚ ብዝያዳ እቲ ነገር እቲ ብጣዕሚ ኣገዳሲ ከም ምዃኑ ንኸንቀሳቐሱ ኸያም ነቢ ስለ ላሁ ዓለይሂ ወሰለም ብከምዚ ጠቒሶሞ ዳኣ እምበር
እንተ ደኣ ጌጋ ነገር ተዛሪብካ ካብ መልሓስካ ሕማቕ ነገር እንተ ደኣ ወፂኡ ክሒትካ ካብቲ ኢማን ወፂእካ ማለት ኣይኮነን፣ ላኪን እቲ ኢማንካ ይጎድል ኣሎ ማለት እዩ። ልክዕ እንተ ንኣብነት ሕጂ ሓደ ንውላዱ ንኣብነት እንታይ ይብሎ፣ እንተ ደኣ ወደይ ኮይንካስ ከምዝን ከምዝን ግበር ወይ ከምዝን ከምዝን ኣይትግበር ኢሉ ይእዝዞ። እዚ እንታይ ማለት እዩ? ሃል እዚ ወዲ እዙ እንተ ታ ዝበላ ዘይገበረ ወይ ከዓ ካፍታ ዝኸልከሎ እተ ዘይተኸልከለ ወዲ ይኮነን ብጭራሽ ማለት ድዩ? ኣይኮነን። እንታይ ደኣ እዛ ዘረባ እዚኣ ክዛረብ ከሎ እቲ ወላዲ ነዚ ውላዱ እንታይ እዩ ብዝያዳ ከንቀሳቅሶ እቲ ጉዳይ ንኽፍፅሞ ክተግህ ተጊሁ ንኽሰርሕ ንኽምእዘዞ ኢሉ እዩ ደኣ እምበር ውላዱ ምዃን እዚ ውላድ እዚ ኣይተርፎን እዩ። فإذن قالوا أن إذا حديث زي خرج مثل هذا المخرج كم زعينت الزرار باي مالت أقد داسخم مخانو تسينت بي تقديس كان خد قبلون أبقبر نخوتو علون من النبي صلى الله عليه وسلم كم زقيرهم من كان يؤمن بالله واليوم الآخر إلهم تقيسهم ممالتي سلزي كافت إي قندي سنة سرعات سلمنا زوزو ناي مئرنا بملحاس مالتي حالة خافتي شعب الإيمان زبلنا وكعاف ጨናፍር ናይ ኢማን ይቁፅር ማለት እዩ። ምክንያቱ ከምቲ ኩላሕና ንፈልጦ ጨናፍር ናይ ኢማን ቢድዑን ኢማን ነቢ ስ ሰለም ከማ ቃል ልኢማን ቢድዑን ወሰብዑና ሽዑባ ኣዕላሃ ላኢላሃ ኢላ ላህ ወኣድናሃ ኢማጠቱ ልኣዛ ዓን ጠሪቅ። እቲ ጨናፍር ናይ ኢማን ከምቲ ነቢ ስ ሰለም ዝጠቕስዎ ሰብዓን ገለን ዝኸውን እዩ ጨናፍሩ። እቲ ዝለዓለ ጨንፈር ከዓ እቲ ቀንዲ ኢማን ብላ ስብሓን ወተዓላ ክኸውን እንከሎ እቲ ዝተሓተ ድማ ኣብ መንገዲ ዝፀናሓካ እምንን ዓንቃፊ ነገራትን ከተረሐቕን ከለኻ እሾኽ ኮይኑ ካልእ ዓይነት ንሰብ ዝጎዱ ክተረሐቕ ከለኻ እዚ ንገዛእ ርእሱ ሓደ ካፍቲ እምነታዊ ስነ ምግባር ይኸውን ማለት እዩ። ፈኢዘን እዘን ነቢ ስለ ላሁ ለ ወሰለም ጠቂስዎን ዘሎ ኣብዚ ሓዲስ እዚ ብዛዕባ ናይ መልሓስካ መሓዝ፣ ጎረቤትካ ምኽባር፣ ጋሻኻ ምኽባር እዚ ኩሉ እንታይ ዝቁፅር ማለት እዩ? ካብቲ ሸዓብ ልኢማን እዩ ዝቁፅር። ብማዕና እንተ ንሓንቲ ፈፂምካ ከምቲ ኣላ ስብሓን ወተዓላ ዝኣዘካ እንተ ፈፂምካያ እቲ ኢማንካ ትምልእ ማለት እዩ። እንተ ደኣ ንዓኣ ድማ ዘይመላእካ እቲ ኢማንካ ይጎድልን ይነከን ማለት እዩ። እቲ ዋጅባት ንገዛእ ርእሱ ኣላ ስብሓን ወተዓላ ዝኣዘዘና ገሊኡ ምስ ኣላ ስብሓን ወተዓላ ዋጅብ ኣብ ቅድሚ ኣላ ስብሓን ወተዓላ ንሕተቶ እዩ። ንኣብነት ሰላት ኮይኑ ስያም ኮይኑ እዚ ሓቂ ናይ ኣላ ወይ ከዓ መሰል ኣላ ስብሓን ወተዓላ ክንፍፅሞ ዘለና እዩ። ኣሎ ከዓ መሰላት ንደቂ ሰብ ክንሕልወሎም ዘለና ናይ ጎረቤት መሰል ኣሎ፣ ናይ ጋሻ መሰል ኣሎ፣ ናይ ስድራ ቤት፣ ናይ በዓልቲ ቤትካ፣ ናይ በዓል ቤትኪ፣ ናይ ሓውኻ፣ ናይ ሓፍትኻ፣ እዞም ኩሎም ሰባት ከመይ ጌርካ ርክባትካ ምስኦም ተካይድ ኣብ እስልምና ኩሉ ኣላ ስብሓን ወተዓላ ከምኡ ነቢና ሙሓመድ ስ ሰለም ኣብ ቁርኣንን ኣብ ሓዲትን ኣብሪሆምልና እዮም። ስለዚ እቲ ኣብዚ ሓዲስ እዚ ንረኽቦ ወዲ ሰብ ርክባቱ ከመይ ክኸውን ከም ዘለዎ ምስቶም ካልኦት ደቂ ሰባት እዩ ዘርእየና ዘሎ። ፈኢዘን እታ ቀዳመይቲ ነጥቢ ህያ እንታይ እያ? መልሓስካ መሓዝ። መን ካነ ዩእሚኑ ብላሂ ወልየውም ልኣክር ፈልየቁል ኸይረን ኣው ልየስሙት። ፈልየቁል ኸይረን ኩሉ ግዜ እታ ኸይር ክትበሃለን ከላ ሕጂ እዚኣ ፍንውት እያ ኩሉ ኸይር ዘብኡ እንታይ ልከ ሞ ክፅብፀብ እዩ ር ር ክበሃል እንከሎ ኣምር ብልማዕሩፍ ክኸውን ይኽእል፣ ንሃይ ዓነ ሙንከር ንሰናይ ነገር ክትሕብር፣ ካብ እከይ ነገር ክትዓግት ያዕ ክትብል እንከለኻ እዚ ር እዩ። ንሓውኻ ሰላሙ ዓለይኩም ኢልካ ሰላም ክትብሎ ር እዩ። ንሕሙም ብዛዕባ ጥዑንኡ ንክትሓቶ ር እዩ። ዕልሚ ክትህብ ር እዩ። ሓቂ ከተፍልጥ ር እዩ። እዚ ኩሉ መገዲ ዝጠፍኦ ሰብ እንተ ደኣ ኮይኑ መገዲ ኣርእየኒ እንተ ደኣ ኢሉካ ሓብርን እንተ ደኣ ኢሉካ ወላ ንዝኾነ ይኹን መገዲ ዘብፅሕ ማለት እዩ ክትሕብሮም ከለኻ እዚ ኸይር ኢኻ ትብ ኢዘን እቲ ኸይር ንገዛእ ርእሱ ሰፊሕ እዩ። ምስቲ ናይ ረብሓ ሰብ ተኣሳሰረ ክኸውን ይኽእል እዩ። ስለዚ ፈልየቁል ኸይርን ኢሎም እነቢ ስለ ላ ሰለም ኣው ልየስሙት ወይ ከዓ ስቕ ይበል። ስቕ ድማ ቀላል ኣይኮነትን ኩሉ ሰብ ኣይኮነን ዝኽእላ። ምክንያቱ ስቕ ክትብል ከለኻ መልሓስካ ክትሓፍዝ ከለኻ መልሓስካ ክተፅንዕ ክትሕሉ ከለኻ እዚ ቀሊል ነገር ኣይኮነን። ሓተ ነቢ ሰለ ላሁ ዓለይሂ ወሰለም ንሙዓዝ
ምስ ሓተቶም ያ ረሱላ ላ ኣው ሞኣኸذን ብማ ነቁል በቲ መልሓስና ንብሎ ዶ ኩሉ ግዜ ንዛረቦን ንብሎን ኣላ ስብሓን ወተዓላ ፅብሓን ኩ ክሓተና ድዩ እዛ ነገር እዚኣ ትሕተና ድያ ቓልና ብቓልና ንሕተ ዲና ኢሉ ምስ ሓተተ ነቢ صለ ላሁ ለ ወሰለም ፈኪላትካ ያ ሙዓዝ ወሃል የኩቡ ናስ ዓላ ውጁህ ወፊ ርዋይ ዓላ መናኪርህም ኢላ ሓሳኢዱ ኣልሲነትህም ደቂ ሰብ መብዝሕቶም ኣብ ዮም ልቅያማ ንእሳተ ጀሃንም ዘደቕድቖም ኣብ እሳተ ጀሃንም ዝደፍኦም መብዝሕቱ እንታይ እዩ ብቃል እዩ ብመልሓስ እዩ ቃል ቀላል ኣይኮነትን በዛ ቃል እዚኣ ወዲ ሰብ ወይ ብመልሓሱ ወይ ንእስልምናን ንሓቅን ይኣቱ ወይ እውን ይወፅእ እታ ሸሃደቱ ኣን ላ ኢላሃ ኢላ ላሁ ኣና ሙሓመዳን ረሱሉላ ክብላ ከሎ ካብ ክሕደት ናብ እምነት እተእትዋዮ ወይ እውን በዛ መልሓሱ እዚኣ ካብቲ እምነት እውን ናብ ክሕደት ክሰግር ይኽእል እዩ። ምክንያቱ ብመልሓሱ እንተ ደኣ ኣነ ካብቲ ኢማን ካብ መገዲ ኢማን ወፅአ ድሕሪ ሕጂ ብከምዚ ብኣላ ስብ ኣይኣምን ብቁርን ኣይኣምን እንተ ኢሉ ንዲን እስልምና ክፀርፍ እተ ተረኪቡ ብዲን እስልምና ክላገፅ እንተ ተረኪቡ መልሓሱ ንነቢ ስለ ላ ለ ወሰለም ክፀርፍን ክላገፀሉ እተ ተረኪቡ እዚ ኩሉ ንገዛእ ርእሱ ተግባራዊ ቃላዊ ካብቲ ኢማን ዘውፅአካ እዩ። ስለዚ መልሓስ ትዛረቦን እትብሎን ካብ ኢማን ንኸውፅኣ ስለ ዝኽእል መልሓስካ ምሕላው ቀሊል ነገር ኣይኮነን። ስለዚ መልሓስና ንሓሉ ኩሉ ግዜ ብኣ ንኸይር ጥራይ ንዛረበላ ኸይር እንተዘይኮይኑ ካልእ ነገር እውን ካብኣ ንኸይወፅእ ክንቃለስን ክንተግህን ይግባአና። እዚኣ ተቐዳመይቲ ነጥቢ ክትከውን ከላ እታ ካልአይቲ ነጥቢ ብዛዕባ ጎረቤት ምኽባርያ እትጠቅስ እዚ እውን ርክባት ማለት እዩ። ምስ ጎረቤትካ ከመይ ክኸውን ከም ዘለዎ እዩ ነቢ ስለ ላ ለ ሰለም ኣብዚ ሓዲስ እዚ ዝሕብረና ዘሎ። ምክንያቱ ሰብ ወዲ ሰብ ምስ ሰብ እዩ ዝነብር ድኣ እምበር ኣብ በረኻ ንበይኑ ይኮነ ዝነብር። ስለዚ የግዲ ጎረቤት ኣለካ ማለት እዩ። እዚ ጎረቤት እዚ ኣስላማይ ክኸውን ይኽእል እዩ፣ እዚ ኣስላማይ ክኸውን ይኽእል እዩ። እዚ ጎረቤት እዚ ትፈልጦን ዘመትካን ሓውኻን ክኸውን ይኽእል እዩ፣ ወይ እውን ጓና ክኸውን ይኽእል እዩ። ምዝ ጎረቤት ድማ የግዲ ስኻ ኣብ ሓደ ቦታ ኣብ ሓደ ስፍራ ስለ ዘለኻ ንጎን ምሸትን ትረኣየኢኻ። ስለዚ ንስኻ ንሱን ተቓረብኩም ክትኮኑ ንስኻ ገለ ይጎድለካ ካብኡ ትደልዮ ኣይሰኣን ንኸውን ንሱ እውን ካባኻ ዝደልዮ ይህሉ ክኸውን። ስለዚ ኣብ መንጎኻን ኣብ መንጎኡን ሲ ቀረባ ርክብ ከይሃለወ ኣይተርፍን እዩ። ስለዚ ነዚ ርክብ እዚ እነቢ ስለ ላሁ ለ ወሰለም ብክብረት ብመሰል ምሕላው ክካየድ ከም ዘለዎ እዮም እነቢ ስለ ላ ሰለም ዝሕብሩና ዘለዎ። ፈኢዘን እዚ ሓዲስ እዚ እቲ ብሓቂ ሰብ ኢማን ብሓቂ በዓል ኢማን እንተ ደኣ ኮንካ አንታ ሙእምን ንጎረቤትካ ከተኽብር ኣለካ። ንጎረቤትካ ከተኽብር ክበሃል እንከሎ ፈልዩክሪም ጃራ ጎረቤትካ ኣኽብር ኣኽብር ክትበሃል ከለኻ ሰናይ ግበረሉ ፅቡቕ ግበረሉ ካብ ጉድኣትካን ካብቲ ሕማቕ ጠባያትካን ካብኡ ሓልዎ ኢኻ أيت قدأي يزل زل مالت إذ حادث ذي يقول الله سبحانه وتعالى أعوذ بالله من الشيطان الرجيم واعبدوا الله ولا تشركوا به شيئا وبالوالدين إحسانا وبذي القربى واليتامى والمساكين والجار ذي القربى والجار الجنب والصاحب بالجنب فالله سبحانه وتعالى أبزى آية زئاء ሕድሪ ይበና ኣሎ ማለት እዩ፣ ወሲ ይበና ኣሎ። እሱ ከዓ ምስትናቱ ኣምልኾት ንዕኡ ከነምልኽ እናጠቐሰ ካብ ሽርክ ርሒቕና ንኣላ ስብሓን ሓደ ኣላ ስብሓን ወተዓላ ኣምሊኽና ክንነብር ከም ዘለና እናሓበረ ኣብ ርእሲኡ እንታይ ጠቒሱ ማለት እዩ፣ ንወለድኻ ኣኽቢርካ ከምኡ ውን ካብቶም ዝጠቐሶም ውን ንጎረቤትካ ምኽባር ማለት እዩ፣ እሕሳን ክትገብረሎም ሰናይ ክትገብረሉ ምስቲ መሰላት ኣላ ስብሓን ወተዓላ እቲ ንዕኡ ዝወሃብ መሰላት ጠቂሱ እቲ ንደቂ ሰብ ዝወሃብ እውን ኣቦ ኮይኑ የቲም ዘኽታም ኮይኑ ወይ እውን ዘመድ ኮይኑ መሳኪን ኮይኖም ከምኡ ውን ጎረቤት ኮይኑ እዚኦም ውን መሰል ከም ዘለዎም እዩ ኣላ ስብሓን ወተዓላ ዝሕብረና ዘሎ። እቲ መሰልናቶም ምስቲ መሰል ኣላ ስብሓን ወተዓላ ብሓደ ይጠቕሰሎ ማለት እዩ ኣላ ስብሓን ወተዓላ ምንቲ ምንታይ እቲ ጉዳይ ሸሪዓዊ ከም ዝኾነ ብሸርዒ ከም ዝመፀ እንተ ደኣ ነዚ ፈፂምካ እውን ነዚ ኣላ ስብሓን ወተዓላ ዝእዘካ ዘሎ ብዛዕባ ወለድኻን ጎረባብትኻን ቀረባ ኣሕዋትካን ኣዝማትካን ብዛዕባኦም እቲ ኣላ ስብሓን ወተዓላ ዝኣዘካ እንተ ደኣ ፈፂምካ እቲ ኣምልኾት ኣላ ስብሓን ወተዓላ እቲ ኢማን ትምልእ ኣለኻ ማለት እዩ።
فالله سبحانه وتعالى خفتي أبز آية تغسلنا والجار ذي القربى. الجار ذي القربى ابن عباس يبل الجار ذي القربى أتي قربيت كامساها أنتي زلوه قرابة زلوه مالت زمزنا زلوه تولدي زلوه مالتي. فإذا الله سبحانه وتعالى وداي ناي قربيت أبز آية زي أون تتغسو مالتي. بل النبي صلى الله عليه وسلم كما روت عائشة يبلو النبي صلى الله عليه وسلم تا يبلو ما زال جبريل يوصيني بالجار حتى ظننت أنه سيورثه. النبي صلى الله عليه وسلم جبريل عليه السلام كل جزية بزعبة قربيت كتنققني بزعبة قربيت أون حدري وصياء ክቡኒ ስለ ዝበዝሐ ኣነስ እምባ እሞ ዝጎረቤሲ ምናልባሽ እውን ኣላ ስብሓን ወተዓላ ካብቲ ውርሻ እውን ይግብኦ ይብል ይኸውን ኢለ እፅበ ነይረ ይብሉ ነቢ ስለ ላሁ ለ ሰለም ሓታ ظነንት ኣነሁ ሰይወሪቱ ነቢ ስ ሰለም ድሕሪ ሕጂ ዝወሳያታት ከብተዋብኩስ እሞ ምናልባሽ እውን ኣላ ስብሓን ወተዓላ ጎረቤት እውን ካፍቲ ትገድፎ ማል ገዲፍካያ ትመውት ገንዘብ ማል እውን ክውርስ እዩ ናልባሽ ይብለኒ ይኮኒ ኢለ ክሳዕ ክንዲዝ በፂሐ ይብሉ ነቢ ስ ሰለም። እዚ እንታይ ዝርእየና እቲ ጅብሪል ሒዞሞ ዝመፁ ዝነበረ ወስያን ነቢ ስለ ላ ሰለም ብዛዕባ ጎረቤት ዝብዎ ዝነበሩ ቀሊል ስለ ዘይኮነ ብዙሕ ስለ ዝነበረ ብዝሐ ነይርዎም ከምኡ ውን ትሪ ስለ ዝነበሮ ብዛዕባ ጎረቤት እዚ ክብሪ ናይ ጎረቤትካ ምኽባር መሰል ጎረቤት ምሕላው ቀሊል ነገር ከም ዘይኮነ እዩ ዝርእየና ዘሎ ማለት እዩ። በል እንተ ደኣ ንጎረቤትካ እትፍፅሞ ገበንን ንኻልኦት እትፍፅሞ ገበንን ሓደ ኣይኮነን። እንተ ደኣ ጎረቤትካ ኣዚኻዮ ጎዲእካዮ ኣሸጊርካዮ ትዘንብናቱ ዝዓበየ ይኸውን ማለት እዩ። ንኻልኦት ልክዕ ከምቲ ንጎረቤትካ ዝጎዳእካዮን ዝበደልካዮን እንተ ደኣ በዲልካዮም ትዘንብናቱ ናይ መን ይበዝሕ ነቲ ጎረቤት እቲ فتصمو جبن يبزح. لذلك النبي صلى الله عليه وسلم يقول فيما رواه المقداد بن الأسود رضي الله عنه لأن يزني الرجل بعشر نسوة خير له من أن يزني بامرأة جاره ولأن يسرق الرجل من عشرة أبيات أيسر له من أن يسرق من بيت جاره. حديث عظيم. ነቢ صለ ላሁ ለ ወሰለም ይብሉ ሓደ ሰብ እንተ ደኣ ኣብ ዝሙውና ወዲቑ እንተ ደኣ እዚ ዝሙውና እዚ ምስ ጎረቤቱ ማለት ምስ ሰይቲ ጎረቤቱ እንተ ደኣ ገይርዎ እዚ ገበኑ ካብ ዓሰርተ ዝሙውና ምስ ካልኦት ዝገብሮ ካብኡ يحيل برتعي ابن النبي صلى الله عليه وسلم لأن يزني الرجل بعشر نسوة خير له من أن يزني بامرأة جاره. إذن تزنبنات خب عسر تعصف زيادة إلهم النبي صلى الله عليه وسلم تقبن تفتصمهم أنصار قروا بيتك إذا حجي تزعبه ولا أن يسرق الرجل كمون كاب كالسة تسرق كاب قروا بيتك تسرق تزنبنات ተፈላለየ እዩ። እቲ ነቢ صى ه ሰለም ወላአን የስሪቀ ረጅል ምን ዓሽረተ ኣብያት ካብ ዓሰርተ ገዛ ትሰርቆ ይቐልል ካብቲ ካብ ሓደ ጎረቤትካ እትወስዶ። ንኣብነት ካብ ጎረቤትካ እንተ ንኣብነት ሽሕ ቅርሺ ሰሪቕካ ካብ ካልኦት ሰባት ሽሕሽሕ ዓሰርተ ገዛ ከትካ 2ስራ ገዛ ከትካ ትሰርቆ ሸሽሕ 1ሽ 2ስራ ሽሕ እትሰርቆ ይቐልል ይብሉ ነቢ صለ ላሁ ለ ወሰለም። ስለምንታይ እዚ እቲ ቐንዲ ኣላ ስብሓን ወተዓላ እዚ እስልምና እዚ ከውርዶ እንከሎ ጥራይ ናይ ውልቃዊ ተግባራት ዝሕሉ ይኮነን። እንታይ ደኣ ገዛእ ርእሱ ነቲ ህብረተሰብ ብምሉእ ስርዓት ዝህብ ዲን እዩ። ስለዚ እዚ ስርዓት እዚ ክካየድ እንተ ደኣ ኮይኑ ግዴታ ነናቱ ኣላ ስብሓን ወተዓላ ንኩሉ መመሰሉ ክሕልወሉ ኣለዎ። እቲ ህብረተሰብ ድማኒ ከምቲ ኣላ ስብሓን ወተዓላ ዝደልዮ ብሰላምን ብስኒትን ብፍቕርን ንኽነብር ኣብ መንጎኡ ድማኒ ዘይምትእማን ንኸይህሉ እዚኡ ትቐንዲ
እስልምና ንህይወት ወዲ ሰብ ንኽሕሎን፣ ዲን ወዲ ሰብ ንኽሕሎን፣ ክብረቱ ንኽሕሎን፣ ኣእምርኡ ንኽሕሎን እዩ እዚ ዲን እዚ ኣላ ስብሓን ወተዓላ ኣውሪድዎ። ስለዚ እቲ ህብረተሰብ እንተ ደኣ ጎረቤት ጎረቤቱ ዘይኣምን ኮይኑ እዚ ዓብዪ ሽግር እዩ ዘሎ ማለት እዩ። ምክንያቱ እንተ ደኣ ንስኻን ጎረቤትካን ብሓደካን ሸሎ ተኣትዉ ኮይንኩም ምናልባሽ እዚ ብዝያዳ ኣብቲ ሃገርና ክንሪኦ እተ ኮይና ኣብ ሓደ ክካሸሎ 15፣ 3 ስድራ ትረክብ ማለት እዩ። ነናቶም ክፍልታት ሒዞም ማለት እዮም። ኩሎም ክኣትዉ ከለዉ ሕጂ ብምንታይ እዮም ዝኣትዉ? ብሓደ ኣፍ ደገ እዮም ዝኣትዉ። ስለዚ እንተ ደኣ ክትኣትዉ ክትወፅእን ካብዚ ገዛ እዚ ምስቶም ጎረቤት ክትዛረብ ምስኡ ዘለዉ ርክባት ክትገብር እዚ ዘጠርጥር ኣይኮነን። ስለዚ እንተ ደኣ ንስኻ ኣንታ ጎረቤት ምስተ ኣንስቲ ጎረቤትካ ምስ ደቂ ጎረቤትካ እንተ ደኣ ረቢ ዘይፈትዎ ስራሕ ሰሪሕካ እዚ ሕጂ ንዓኻ ንገዛ ርእሱ ትጥርጥረካ የብልካን። ምክንያቱ ንስኻ ትእመን ዳኣ እምበር ትጥርጥራ ኮንካን ንገዛ ርእሱ ጎረቤት እንታይ እዩ ዝብለካ? እንተ ደኣ ክገይሽ ኮይኑ እንተ ደኣ ዘየሎ ኮይኑ ንመን እዩ ሕድሪ ዝገድፍ ይብል? ነቲ ጎረቤቱ ኣነ ክገይሽ ደልዮምኒ ስድራ እንተ ደኣ ገለድልዎም ሲ ሕድሪኻ ንስኻ ግልፅ በሎም ኢኻ ረኣዮም ኢኻ እዩ ዝብል ማለት እዩ። ምክንያቱ እቲ ዝእመን ሰብ ኣብ ቅድሚኡ ንሱ ስለ ዝኾነ እዚ እንተ ደኣ ተሰኣይኑ እዚ ምትእማን ተሰኣኢኑ ግን ፈዓለ ዱንያ ሰላም ከመይ ጌርካ ክትነባበር ትኽእል? ክትነባበር ኣይትኽእልን ኢኻ። لذلك النبي صلى الله عليه وسلم قال حديث تدارينا عن أبي شريح يقول أن النبي صلى الله عليه وسلم قال شوف بز حديث زي النبي صلى الله عليه وسلم سلست شعمح لهم يبلو والله لا يؤمن والله لا يؤمن والله لا يؤمن يوم تزاربهم والله لا يؤمن النبي صلى الله عليه وسلم محلوله مالته والله لا يؤمنني والله لي أيأمنني والله لي أيأمنني لهم النبي صلى الله عليه وسلم إذا مستزاربوا صحابة رضوان الله عليهم إذا سلست شعر محلا مستمعوا تقول داي سحبوهم فسألوا النبي صلى الله عليه وسلم قيل يا رسول الله قيل من يا رسول الله من يا رسول الله إذا خمسين كا سلست شعر محلا لزلقا يا رسول الله أيأمنني وخاب أمنا ترحق وزلقاس መን እዩ ያ ረሱላ ላ? ኣኑ ግዴታ ክፈልጥዎ ኣለዎም። ምክንያቱ ኣብዚ ጌጋ ዚ ንኸይወጥኩ ነቢ ስለ ላ ሰለም ከምዚ ገይሮም ክምሕሉ ከለዉ እቲ ጉዳይ ቀሊል ከምዘይ ምኳኑ እዮም ዝርእዎም ዘለዉ ማለት እዩ። ፈሰሓባ ረድዋን ላ ዓለይህም ምስ ዘረባ እዚ እውን ትንቀሳቂሶም ማለት እዮም። መን እዩ ያ ረሱላ ላ እዚ ከምዚ ኢሉ ካብ ኢማን ዝስጎጉ ዘሎ? ቃል ነቢይ ስለ ላ ሰለም አለذ ላ የእመኑ ጃሩሁ በዋኢቀ ለذ ላ የእመኑ ጃሩ በዋኢቀ እዚ እቲ ኣይኣምንን እዩ ኢሎም ነቢ ስለ ላ ሰለም ኢማን የብሉን ኢሎም ነፂጎሞ ዘለዉ ነቢ ስ ሰለም መን እዩ? እቲ ጎረቤቱ ዘይኣምኖ። እንተ ደኣ እዚ ጎረቤትካ እዚ ኩሉ ግዜ ዘስጋኣካ እንተ ደኣ ኮይኑ ዘፍርሃካ እንተ ደኣ ኮይኑ ኣማና ዘይብሉ ጎረቤት፣ ኢማን ዘይብሉ ጎረቤት፣ እንተ ደኣ ቁሩብ ርሕቕ ኢልካ ኣብ ስድራኻ ገለ ንኸይገብሮም ትፈርህ፣ ማልካ ገለ ንኸይገብረልካ፣ ገዛኻ ገለ ንኸይገብረልካ፣ ንኸይጎድኣካ፣ እዚ ነገር እዚ ንኸይውድቐልካ፣ ኣብ ሽግር ንኸይውድቐካ፣ ንኸይከሰካ፣ ምስ መንግስቲ ኮይኑ ምስ ጎረባ በቲ ሽግር ንኸይገብረልካ፣ እንተ ደኣ ኩሉ ግዜ ተጠንቂቕካ ፈሪህካ ተኸይኮንካ እሞ ከዓ ኣነስ ካብዚ ጎረበይተ እዚ ሙሲባ ከይትመፀኒ ሽግር ከይመፀኒ ኢልካ እንተ ደኣ ኩሉ ግዜ ትፈርህ ኣብ ፍርሃት ትነብር እንተ ደኣ ኮንካ ተሳቂኢኻ ትነበር እንተ ደኣ ኮንካ እዚ ሰብ እዚ እዚ ጎረቤት እዚ ነቢ ስለ ላሁ ለ ወሰለም ብዓል ኢማን ኣይኮነሉ። ምክንያቱ ጎረቤቱ ዘይኣምኖ ሰብ ምክንያቱ ጎረቤት ዓሪሱ እዩ ትፈልጠካ መን ምዃንካ እንታይ እዩ ትግባርካ ጎረቤትካ ኩሉ ግዜ ይፈልጠካ እዩ። ስለዚ እንተ ደኣ ጎረቤትካ ዝጥንቀቐካ ዝፈርሃካ እንተ ደኣ ኮይኑ ኼር ከም ዘይብልካ ይርእሎ ማለት እዩ እዚ። ስለዚ ነቢ ስለ ላሁ ለ ወሰለም ነዚ ሰብ እዚ ነዚ ከምዝኣመሰለ ጎረቤት ድፍራሕ ጎረቤት እንታይ ኢሎም እዚ ሰለስተ ሻዕምሕ ኢሎም እዚ ሰብ እዚ ፈፂሙ ኣይኣምንን እዩ ወላሂ ላ ዩእሚን ወላሂ ላ ዩእሚን ወላሂ ላ ዩእሚን ኢሎም ማለት እዩ። ፈኢዘን ተክራር እዚ ምድግጋም እዚ እንታይ ዝርእየና ዘሎ ብጣዕሚ ጉድለት ናይ ኢማን ከም ዘሎ። ጠብዓ እዚ ኢማን እዚ ከምቲ ዝበልናዮ ዓደመ ልኢማን ልመቕሱድ ብሆና ላ ዩእሚን ክብሉ ከሎ እቲ ሙሉእ ኢማን እቲ ዘድሊ ኢማን እቲ ረቢ ዝደልዮ ኢማን የብሉን ማለት እዩ እዚ
እንታይ ደኣ ድኽመት ናይ ኢማን ኣለዎ ማለት እዩ። ምክንያቱ በዓል ገበን በዓል ማዕስያ ስለ ዝኾነ ወልመዓሲ ኩሉ ጠብዓ እቲ ዝኾነ ይኹን ማዕስያ ክግበር እንከሎ ካብ ምንታይ እዙ ካብ ጉድለት ናይ ኢማን ፈልኢማኑ የዚዱ ወየክተሚሉ ብፍዕል ጣዓት ኢማን ኩሉ ግዜ ይባዛሕን የምላእን ብምንታይ ብሰናይ ተግባራት ብእዘዛ ንኣላ ስብሓን ወተዓላ ብምእዛዝ መዓስከ ይጓደል መዓስከ ይወሓድ እንተ ደኣ ማዕስያ ትፍፅም ኣለኻ ኮንካ ካብ ምእዘዛ ኣላ ስብሓን ወተዓላ እንተ ደኣ ትረሕቕ ኣለኻ ኮንካ ጠብዓ እሞ እንታይ እቲ ዝግባእ ኢልካ ካሕተት እንተ ደኣ ኮይኑ ጠብዓ ንጎረቤትካ ትገብሮ ኩሉ ሰናይ ዘቦ እዩ ኢክራም ክበሃል እንከሎ ኢክራም ብማዕና ሻምል ንኩሉ ዘማልአ እዩ ፍሉይ ዓይነት ኣይኮነን ከከም ክእለትካ ትገብሮ ማለት እዩ ንጎረቤትካ ሰላም ኢልና ትሪኦ ከለኻ ብፅቡቕ ገፅ ክትቀበሎ ፍሽኽልካ ክትቀበሎ ከለካ እዚ ንገዛ ርእሱ ምን እክራም እልጃር ጎረቤትካ ምኽባር ማለት እዩ። ክትሓተሉ ክሓምም እንከሎ ትሓተሉ ከይረኣኻዮ ክቕንቅን ከለኻ ከይረኣኻዮ ክትውዕል ከለኻ ውን እንታይ ኮይኑ ኢልካ ውን ክትሓተት ከለኻ ከምኡ ውን ሃድያ ክትቦ ጎረቤትካ ስለ ዝኾነ ካብቲ ንስኻ ምናልባሽ እንተ ደኣ ፍሩት ኣምፅኢካ እንተ ደኣ ብብዝሒ ዘይርከብ ንኣብነት ብልዕታት ኣብቲ ዘለኻዮ ህብረተሰብ ንኣብነት እንተ ደኣ ፍልይ ዝበለ ምግቢ ኣምፅኢካ ካብቲ ገበርካዮ ምግቢ ሃድያ ክትህቦ እንተ ደኣ ሓሪድካ ንኣብነት ስጋ ኮይኑ ካልእ ዓይነት ኮይኑ ክትህቦ ከለኻ እዚ ኩሉ ካብቲ ኢክራሙ ማለት እዩ። ከምኡ ውን ካብ ዝኾነ ይኹን ጉድኣት ተጀሱስ እንታይ ገይሩ እንታይ ኣምፅኡ ብአን ሓሊፉ ኢልካ ደድሕሪኡ እውን ተጀሱስ ንኸይትገብር እውን እዚ ከምዝኣመሰለ ኩሉ ዝኾነ ይኹን ጉድኣት እውን ካብኡ ክተረሕቕን ከለኻ እዚ እቲ ኢክራም ኣደፍ ዝበሃል ነቶ ኢክራም ኣልጃር ዝበሃል ንጎረቤት ምኽባር ዝበሃል ከምኡ ምናልባሽ እውን ሕቶ መፅእ ክኸውን ጠይብ ኣነ መን እዩ ጎረቤተይ ንመን ብዝያዳ ዘቕርብ ኢልካ ውን ተሓትት ትኸውን ዓይሻ ረዲ ላሁ ዓንሃ ትብል ያ ረሱላ ላህ እነ ሊ ጃረይን ዓይሻ ረዲ ላሁ ዓንሃ እነቢ ስ ሰለም ሓይታቶም ማለት እዩ ያ ረሱላ ላ ኣነስ ክልተ ጎረባብት ኣለዋኒ ስለዚ ንመኖም እየ ሃድያ ዝህብ ንክልቲኦም እንተ ደኣ ኮይኑ ምናልባሽ እታ ትወሃብ እንተ ደኣ ተመቒላ ኣይተኣክልን እያ ወይ እውን ሓንቲ ትኸውን ወይ ዘይትምቀል ነገር ትኸውን እተ ኣላ ነስ ሃድያ ክህቦም ተ ንመን ይህብ ኢላ ትሓትት ማለት እዩ። እነቢ صለ ላه ለ ሰለም የቁል ኢላ ኣቅረብህማ ምንኪ ባባ ኢላ ኣቅረብህማ ምንኪ ባባ መን እተይ ዝቀረበ ኣፍደገ ዝቀረበ ኣፍደገ ዘለዎም ኣፍደገ ኺ ንዕኦም ኢኺ እትህቢ ንዕኦም ሃቢ ይብልዋ ነቢ صለ ላሁ ለ ወሰለም። እዘን እቶም እንታይ ዘርእየና ዘሎ እቲ ጎረባቤት ንገዛ ርእሱ እውን ደረጃታት ከም ምዃነ እቲ መንደቕ ንመንደቕ ውሳኻ ለጊቡ ዘሎን ኣፍ ደገ ንኣፍ ደገ ጥቓኻ ዘሎን ከምቲ ሳልሳይ ራብዓይ ጎረቤት ኣይኮነን። ስለዚ እዚ እውን ክረአ ኣለዎ ማለት እዩ። ሊክ ሓታ ዑለማ እውን ክመቕሉ ከለዉ ጎረቤት ምናልባሽ እንተ ደኣ ናይዚ ጎረቤት እዚ ምናልባሽ ሰለስተ መሰል ክህልዎ ይኽእል እዩ ወይ እውን ክልተ መሰል ወይ ሓደ መሰል ክህልዎ ይኽእል ይብሉ ማለት እዩ። እንተ ደኣ እዚ ጎረቤትካ እዚ ኣስላማይ እንተ ደኣ ኮይኑ ዘመድካ እንተ ደኣ ኮይኑ ሕጂ እዚ እንታይ ይብሉ ሰለስተ መሰል ሒዙ ቀሪቡ መሰል ናይ ጉርብትና፣ መሰል ናይ እስልምና፣ መሰል ከዓ ናይ ዝምድና ሓቅ ራሒም ስለ ዝሓዘ እዚ ሕጂ ሰለስተ መሰላት ዝደረበ ይኸውን ወይ እውን ክልተ መሰል ዝደረበ ይኸውን እንተ ደኣ ጥራይ ጎረቤትን ኣስላማይን ኮይኑ መሰል ናይ እስልምናን መሰል ናይ ጎረብትናን ትሕልወሉ ማለት እዩ። ወይ እውን መሰል ሓንቲ መሰል ጥራይ ትህልዎ ትኸውን እሱ ከዓ መሰል ናይ ጉርብትና እንተ ደኣ ዘይ እስላማይ ኮይኑ እንታይ ትሕልወሉ ማለት እዩ እቲ ናይ ጎረቤት መሰሉ ከምቲ ኣላ ስብሓን ወተዓላ ዝኣዘዘካ ከምቲ ነቢ ስ ሰለም ዝኣዘዘካ ምናልባሽ እውን ክልተ መሰል እውን ክህልዎ ክእል እዚ ዘይ እስላማይ ንብሎ ዘለና ምናልባሽ ሓደ ሰብ ዘመዱ ክኸውን ይኽእል እዩ። ምናልባሽ ሓደ ሰብ ዘይ እስላማይ ነይሩ እተ ምስሊሙ ኣዝማዱ ገና ኣብቲ ናይ ቀደም ዲኖም ኣብቲ ናይ ቀደም ሃይማኖቶም እተ ኣለዉ ኮይኖም እሞ ከዓ ጎረባበቱ እተ ኮይኖም እዘን እዚኦም ሕጂ እንታይ መሰል ኣለዎም መሰል ናይ ወይ ከዓ ናይ ጉርብትናን መሰል ናይ ዝምድናን እውን ክህልዎም ይኽእል እዩ። ምክንያቱ ዘይ እስላም ስለ ዝኾኑ ክልተ እውን ናይ ዝምድናን ናይ ጉርብትነትን ትሕልወሎም ማለት እዩ። ሊዛሊክ ነቢ ስለ ላሁ ለ ወሰለም ጎረቤቶም ኣይሁዳዊ ነይሩ ምስ ሓመመ ክበፅሕዎ ኮይዶም ምክንያቱ ጎረቤት ስለ ዝኾነ ሓሚሙ
ክትበፅሖ ሓሚሙ ክትሓተሉ እዚ መሰሉ ስለ ዝኾነ ወላ እውን ዘይ እስላማ ይኹን መሰል ናይ ጉርብትና ስለ ዘሎ ጎረቤት ስለ ዝኾነ መሰሉ ትሕልወሉ ማለት እዩ። እብኒ ዑመር ዓብዱላህ እብኒ ዑመር እውን ክሓርዱ ከለዉ ንጎረቤቶም ሓደ ኣይሁዳዊ ነይሩ እንተ ደኣ ሓሪዶም ኩሉ ግዜ ካብቲ ዝሓረድዎ ስጋ ይህብዎ ነይሮም ማለት እዩ። ኢዘን እዚ መሰሊ እዚ ሓቀ ልጅዋር ወላ እውን ዘይ እስላማይ እተ ኮይኑ ጎረቤት እንተ ኮይኑ መሰሉ ክትሕልወሉ ብሽርዕ እስልምና በቲ ኣላ ስብሓን ወተዓላ ነቢና ሙሓመድ ስ ሰለም ዝሓበሩና ስርዓት ግዴታ ይኸውን ማለት እዩ። ሳልሰይቲ ነጥብ ዝሓዲ ተጠቂሳ ዘላ ኢክራም ኣضይፍ ንጋሻ ምኽባር ማለት እዩ። لأن النبي صلى الله عليه وسلم يقول ومن كان يؤمن بالله واليوم الآخر فليكرم ضيفه حقي زأمن بالله سبحانه وتعالى سب كمون بيوم القيامة نقاشئو خبر الله. إذن قاشا مخبار ناي بهلي صباي ناي بهلي سنم أكبر يكون طيدا زي كاب خصال الإيمان كاب إمنز تبقس سنم أكبر كم مخانو ክንኣምና ኣለና ማለት እዩ። ስለዚ እዚ ብሸርዕናን ብዲናን ተዋሃበና ስርዓት ከም ምኳኑ ክንኣምና ኣለና ማለት እዩ። ምናልባሽ ገለገለ ሰባት ጋሻ ምኽባር ከምዚ ናይ ማሕበራዊ ባህሊ ይመስሎም ኸውን ናይቲ ህብረተሰብ ናይቲ ማሕበረሰብ ዘለዎ ባህሊ እሞኒ እንተ ደኣ ዘይክበርና ጋሻታት ተቐበልና ሰብ እንታይ ከይብለና ኢሉ በዚ ወገን እዚ ጥራይ ዝሪኦ እተ ደኣ ኮይኑ እቲ ዝገብሮ ዘሎ ካብ ኣጅሪ ይተርፋሎ ማለት እዩ። ላኪን ኢዛ ኩንተ ተዕተቂድ እንተ ደኣ ብሓቂ ንጋሻ ዝመፀ ክትኽብር ክትቅበል ክትዕንግል ክትጋይሽ እንከለኻ እዚ ነገር እዚ ዋጅብ ብኣላ ስብሓን ወተዓላ ተኣዘዝካዮ ከምዃኑ ተኣምን እንተ ደኣ ኮንካ ካብኡ ተበጊስካ ክትፍፅሙ ከለኻ ኣጅር ትረኽበሉ ማለት እዩ። ሊኣኑ ሃذ ምን ኪሳል ልኢማን ሓደ ካፍቲ እምነት እስልምና ዝእዝዞ ማለት እዩ። ኣን ነቢ ስ ሰለም የቁል ወመን ካነ ዩእምኑ ብላሂ ወልየውም ልኣኽር ውፅኢቱ እንታይ እዩ እንተ ደኣ ብኣላህን ብየውም ኣራ ተኣምን ኮንካ እንታይ ትግበር ማለት ከ ውፅኢት ናይ እዚ ንጋሻኻ ኣኽብር። እንተ ደኣ ብሓቂ ኢማን ዘየ ኣሎ ኮይኑ ድሕሪኡ እንተ ደኣ ዘየኽበርካ ኸላስ ነቲ ኢማንካ ይጎድል ኣሎ ማለት እዩ። ፈኢዘን ጋሻ ምኽባር ሓደ ካፍቲ ስርዓት እስልምና ስብሓን ወተዓላ ናይ ኣዳብ እስላም በል ዑለማ እዚ ዋጅብ እዩ ዝበሉ ኣለዉ። ውጁብ ኣضያፋ ጋሻ እንተ ደኣ መፅኡካ ክትቅበሎ ዋጅብ እዩ ግዴታ እዩ። እብን ሓዘም የቁል ኣضያፋ ፈርዱን ፈርድ واجب مالته فرض على البدوي والحضري سواء والفقيه والجاهل نخل فلا لكنة ولا بعل عد ين مالت كتما زقمط ولا بقطر زقمط ولا ون برخ سفر مالت م سبك ساقم كين ددحر أنسسا أو أنسسا حز خيد سبن انت قاشا مو قبل له مالت مهور زيتمهر كل قاشا نقبل واجب ي ተን ዝቕበለን መዓልታት ድማ ክሳዕ ሰለስተ መዓልቲ ንጋሽኡ ይቕበል። ምናልባሽ ቀዳመይቲ መዓልቲ ኣፀቢቑ ክቕበሎ ኣለዎ ኣፀቢቑ ከጋይሾ ኣለዎ ተን ተረፋ ድማ ይቕበሎ ማለት እዩ። ስለዚ እንተ ደኣ ካብ ሰለስተ መዓልቲ ንንዮ ገይሩ እንተ ደኣ እቲ ዝግብኦ ናይ ምግያሽ ገይሩሉ ፅቡቕ እንተዘየሎ ግን ብድሕሪኣ ዋጅብ ኣይኮነን እቲ ዝገብሮ ብድሕሪኡ እሕሳን ማለት እዩ ፅቡቕ ተግባር እዩ ኣጅር ኣለዎ ግን ተን ሰለስተ መዓልቲ ዋጅብ እዩ ይብሉ ማለት እዩ። በል ዕለማ ገለብሉ እንተ ደኣ ጋሻ መፂኡ ዘይተቐበልካዮ ከምቲ ዝግብኦ ንሰለስተ መዓልቲ ምናልባሽ እዚ ጋሻ ዘይፅባሕ ንጎ እንተ ደኣ ኣብ ቃዲ ጠሪዑካ ኣብ ቃዲ እንተ ኸሲሱካ እዚ ሰብ እዚ ከጥቃዓካ ይኽእል እዩ። መሰሉ እውን ንኽምለሶ ብሕግን ብሕጊ ሸርዕን ይከኣል እዩ ኢሎም ዕለማ ማለት እዩ። ካብቲ ንጋሻኻ ትገብሮ ምን ኣዳብ ضያፋ እንታይ እዩ እንታይ ማለት እዩ? ኣብዚ ሕጂ ኢክራም ኣضይፍ ዝብለና ዘሎ ዝብሉና ዘሎ ነቢ ስ ሰለም ነዚ ጋሻ እዚ ክትቀበሎ ፅቡቕ ጌርካ ክትቀበሎ መርሓባ ኢልካ ክትቀበሎ ምግቡ ከተዳልወሉ በል ኣብቲ ቀዳማይ መዓልቲ ድማ ብዝያዳ ክትክለፈሉ ማለት ተብዚር ወእስራፍ ዘይኮነ ኣፀቢቕካ ክእለትካ ዘፍቀዶ ነገር ትሓርደሉን ክትቕርበሉን ዝከኣል ዝብላዕ ዝስተ እቲ ዝለዓለ ክትረኽቦ ዝኽእል ንስኻ ብክእለትካ ትቕርበሉ ማለት እዩ። እቲ ቀዳማይ ማዓልቲ ካብ ንንኦ ድማ ግን ከምቲ ንስኻ ትበልዖ ተብልዖን ትቕርበሉን ማለት እዩ። ወስተደሉ ብዛሊክ ነዚ ነጥቢ ዝጠቀሱ እነቢ ስለ ላሁ ለ ሰለም ሓደ ግዜ ንሶም ፊማ ረዋሃ ኣብበከር ረ ላ ፊማ ረዋሃ ኣብ ሁረይራ
رضي الله عنه قال خرج رسول الله صلى الله عليه وسلم ذات مرة أو ليلة فإذا هو بأبي بكر وعمر رضي الله عنه قال ما أخرجكما من بيوتكما هذه الساعة قال الجوع يا رسول الله النبي صلى الله عليه وسلم حاني قزي وطعوا بليت مالتي ومسوطوا لما من رخبوا من سيدنا أبو بكر ومن سيدنا عمر بحسا خذ رخبهم تلأخوكم أبز قزي وطعكم إلهم النبي صلى الله عليه وسلم يحتوا مالتي انتا إلهم من لسوزهم خلت صحابي أبو بكر وعمر يا رسول الله احنا أبقزات بالله عنا قريب لنا مطمئنا قال نركب بنا الباش زبل عنا سبل نركب ويكارقل رزق نركب لنا وصعنا إلهم مالتي فالنبي صلى الله عليه وسلم أنا أقول كما أخم لكعتي نعاهم زوصاكم أوصيوني إلهم النبي صلى الله عليه وسلم شعو تنكسعشهم مالتي وخيدهم كيدهم أبي مطمئ مالتي أنا بحالي أخفتهم أهل المدينة رجلا من الأنصار نقوم مطمئ مالتي مسكدوا أهل رخبون نمر رخبون مسبيت رخبون سبيت دماني قالت مرحبا وأهلا النبي صلى الله عليه وسلم أبو بكر وعمر مخانهم مسلطت مرحبا إلى تقبلاتهم فالنبي صلى الله عليه وسلم أبي له فلان أبي له 7 كيلو يحتوى تايلة ملس كيدو له حجي ما يكمس علنا ما يخقل لنا خيدو له تبل مالتي خمزي لأن تزاربتهم كلا من متئ في بعد قزاتي أنصاري متئ مالتي ف مصر متئ لمن يركب النبي صلى الله عليه وسلم كمونا أبو بكر وعمر مسلم فمش رأى يوم بطعمي يحبس الحمد لله بل لو معثي كماي أقايش زمسوه وكماي كمزومنا عاي زمسوه أقايسي يلن أنا يتمزبولس وأقايش مسيوه من زلو ويلو يحبس مالتيو فأنت يقربوا لهم مالتيو تمري يقربوا لهم غابوا يبلعوا نبلعوا خلوا وحجي تخيلوا دماني كان راحيزو يوهدس مالتيو كان راحيزو وصيو نتا أبو أفضل جيوز لاطيل يحردا مالتي فالنبي صلى الله عليه وسلم إياك والحلو برو تتنققي خاتا تحلب صبا تحلب أي تحرد نعانا إلكا يبلغ مالتي النبي صلى الله عليه وسلم زخون أخوينو نسو لماني تحرد حاريدو زبلع النبي صلى الله عليه وسلم سقا أغربو تمرون بريعهم ستيوم يخدو مالتي فعلماء يبلو النبي صلى الله عليه وسلم إذا سبزي بقعك حردلو خلو ويكأز حرد نقرك حردلو ونكلو تقبلو خلو خم قشامة النبي صلى الله عليه وسلم سلامتا كم زقيركا أي بلو سلزي قشامة سيكا بصبو غيركا تقبلو خلو خا أفتفل ما معتز مسكا تلاخوينو مسكا لي فلت مجمع راكزيخ مسكا خلو تاي تقبر مالتيو تكلفلو مالت كافتي نبور ان نفسها تقبرو ممكن زيارة تقبركالو زي كبرت نتقاشا سلزخوني مسلمناون زي صبقيو مالت ايو كافتي إذ تقصون كم مرتعتات قصة سيدنا إبراهيم سيدنا إبراهيم عليه السلام ثم ملائكة خمصوا خلوه سب مسيلهم أقايش لزخونه كما قال الله سبحانه وتعالى ولقد جاءت رسلنا إبراهيم بالبشرى قالوا سلاما قال سلام فما لبث أن جاء بعجل حنيف حدي أبزاء آيازي انت يزرئنا ذلو إبراهيم عليه السلام سيدنا إبراهيم عليه السلام ثم أقايش مسمصوه سلام عليكم إلهم سلام إلهم مسعته سلام بسم الله سلهم صنح كيبلة أنت يمسئ لهم بعجل حنيذ بعجل حنيذ مالتي تتبس عجل حيز لهم متي ابن كثير رحمه الله تكبر ناي سيدنا إبراهيم تقسم كله أبزاء آية زياء مالت قال آية فراغ إلى أهله فجاء بعجل سمين تبال آية فسر كله أنت يبل إذا آية زياء أنت ترئينا سنة سرعة كبابلة قاشة يا ترئينا فالله سبحانه وتعالى فراغ إلى أهله قبل كله بمعنى أنه تي بلعي كي تدراغوي التئفو خمزة بصوي زرئينا زلو نصوم قيلا خي تفلطوا من كله وطيو تي بلعي كم زدالة ولهم إيو كمو أنا برسيو أنا أنها بالعمسي لكم أطيبكم قلون أي بلو من انتهي لها أقرب لهم مالتيو تزقرب لهم لماني عجل سمين عبارة يكون أنت إلى صبح عجل أمس لهم إذن أنت إذا رأينا زل حجي تتقربون قاش خاون صبح صبقوا خون كله أزيتي أبس لمنا زد الله فقربه إليهم أبزاء يا ذي آدم ماني فقربه إليهم قبل كل الله سبحانه وتعالى بمعنى أن إبراهيم عليه السلام تمقبي أب قدمي أمكم زقربوا معناتها كان بوتا اغريبو اقابلن عقربو نعم مصيبه لو من تايدا السوم نغي تساقصو خبرت نعم افتزلو بوتا كف كم زبولو لهم ايو زرئينا زلو مالتيو كزاربهم كلون الا تاكلون الو مالت نعب بابلعو الو بتحتنا ايو صويعو مالتيو سلازي قاشخا كمتي الله سبحانه وتعالى زوما قاشي زيهم نبي الله
إብራهም ከም ዘኽበሮም الله ስብሓنه و ይብል ضይፍ إብራهም المكረሚን ቶም ኣጋይሽ ናይ إብራهም እቶም ክቡራት ክቡራት ብሓደ ሸነኽ ምክንያቱ መላእካ ስለ ዝኾኑ ብካልእ ሸነኽ ድማ ነብላ እብራሂም ዓለይህ ሰላም ነዞም ዝመፅኡ ኣጋይሽ ብክብረት ስለ ተቐበሎም ሙክረሚን ኮይኖም ነይሮም ማለት እዩ። ኢዘን እዚ እንታይ ዝርእየና ዘሎ ጋሻ ኣቀባብላ ናቱ ስነ ስርዓት ከም ዘለዎ ኣብ እስልምና ስነ ስርዓቱ ቀዳማይ ነገር ብፅቡቕ ኣቀባብላ ብፈሽኽታን ብሰሓቕን ክትቅበሎ ከለኻ እቲ ቀዳማይ መዓልቲ ፅቡቕ ጌርካ ብዝያዳ ንዕኡ ዝግባእ መግብን መስተን ማለት ዝብላዕን ዝስተን ከተዳለወሉ ካልኣይ መዓልቲ ሳለሳይ መዓልቲ እዚ ዋጅብ ከም ምዃኑ ካብ ንኒኦ እውን ነዚ ጋሻ እዚ ተቐቢልካ ዮ ክሳዕ ንዓዱ ዝምለስ ክሳዕ ንቦትኡ ዝምለስ ክፀንሕ ታኻውን እዚ እሕሳን ሰናይ ተግባር ከም ምዃኑ እዩ ዘርእየና ዘሎ ማለት እዩ። ፈኢደን እቲ ኣቀባብላ ጋሻ ምቕባል ጋሻ እዚ ጥራይ ዘመትካን ናይ ዝምድና መሰል ኣይኮነን ናይ ሕውነት ጥራይ መሰል ኣይኮነን እንታይ ደኣ ንዝኾነ ይኹን ጋሻ ክትቀበል ከም ዘለካ ንዝኾነ ይኹን ጋሻ እውን ምሰናይ ኣቀባብላ ክትቅበል ከም ዘለካ እቲ እስልምና ዝሕብረካ ዘሎ። ኢዘን እዚ ሓዲስ እዚ ተን ቀንዲ ቀንዲ ፋኢዳን እንተ ደኣ ክንፀምቆን ኮይና እንታይ ዘርእየና ዘሎ እስልምና ኩሉ ግዜ ንፍቕርን ሰነትን ንመሓባን ከም ዝደፋፍእ ከም ዝፅውዕ እቲ ህብረተሰብ ኣስላም እስልምና ኩሉ ግዜ ተሓቋቂፉን ተፋቂሩን ክነብር ከም ዘለዎ እቲ ኣብ መንጎኡ ኣብ ትርክባት ናቱ ብጥዑም መልሓስን ብሰናይ መልሓስን ዝተቓደው ክኸውን ማለት ኣብ መንጎኻን ኣብ መንጎቶም ካልኦትን ናይ ምፅራፍን ናይ ሕማቕ ኣዘራርባን ናይ ሕሜታን ናይ ካልእ ቃላትን ኣብ መንጎኻ ንኸይርከቢት እስልምና ዝሕብር ዘሎ ማለት እዩ። ከምኡ ውን እዚ ሓዲስ እዚ ተርእዩና ማለት እዩ መልሓስ ብጣዕሚ ሓደገኛ ከም ምዃና ካብኣ ዝወፅእ ቃል ምናልባሽ ንዓኻ ኣብ ክሕደት ከም ዘብፅሕካ ከም ዝኽእል ከምቲ ነቢ ስለ ላ ሰለም ዝበልዎ ብሓንቲ ቃል ምናልባሽ ሓደ ሰብ ያህዊ ኢለ ናር ሰብዒና ኸሪፈን ማለት ናብ እሳተ ጀሃነም ንሰብዓ ዓመት ዝዕንቆቱ ጉድጓድ ጀሃነም ምናልባሽ ብሓንቲ ቃል ክወድቕ ይኽእል ኢሎም ነቢ ስ ስለዚ እዚ ስለ ዝኾነ ቃል ሓደገኛ እዩ። ካብ መልሓስካ ዝወፅእ ይሕትት እዩ ሰዋእን ኣብ ቅድሚ ኣላ ስብሓን ወተዓላ ኮይኑ ወላ እውን ኣብ ቅድሚ ሕጊ ሕጂ ብመልሓስካ ትዛረቦ እንተ ደኣ ከጥፋኣካ ኽእል እዩ እንተ ደኣ ካብ ሕጊ ዝወፀ ዘረባ ኮይኑ ስለዚ መልሓስ ተሓታቲት እያ ኩሉ ግዜ ብሸርዒ እስልምና ተሓታቲት እያ ከምኡ ውን ብሕጊ እውን ኣብቲ ደቂ ሰብ ዝሰርሕዎ ሕጊ እውን ናብኡ እውን ብመልሓስካ ኩሉ ግዜ ትሕተት ኢኻ። ከምኡ ውን ካብቲ ፋይዳታት እዚ ሓዲስ እዚ ዝሓዘልና እቲ መካሪም ኣልኣኽላቅ ዝበሃል እቲ ሰናይ ጠባል ዝበሃል እቲ ጥዑም ስነ ምግባር ዝበሃል ሲ እስልምና ኩሉ ግዜ ናብኡ ከነተኩር ከም ዘለና ናብኡ ከም ዝፀዋዓና ኢና ንርኢ ዘለና ኩሉ ግዜ ካብ እከይ ካብ ሕማቕ ስነ ምግባርን ፀባይን እውን ክንርሐቕ ከም ዘለና። ስለዚ ምስ ካልኦት ርክባትና ኩሉ ሰናይ ርክብ ንክህሉ ሙዓሸረት ኣኸሪን እውን ብስርዓትን በቲ ረቢ ዝፈትዎን ክኸውን ከም ዘለዎ ንስኻ ውን እቲ ጎረቤትካ ኮይኑ እቲ ዘመትካ ኮይኑ ርክባትካ ምስኡ ክትፍፅምን ከለኻ እንታይ ክትርኢ ኣለካ ንስኻ እቲ ትእዛዝ ኣላ ስብሓን ወተዓላ ክትርኢ ኣለካ ንሱ ከመይ ገይሩኒ ኣነ ድማ ንልክዕ ከምኡ ክፈድዮ እየ ዝብል ሓሳብ ክህልወካ የብሉን። እንታይ ደኣ ንስኻ ንገዛእ ርስኻ እቲ ጉዳይ ክትፍፅሞ ከለኻ ሊላህ ኢልካ ክትፍፅሞ ኣለካ ኣጅሪ ረኽበሉ ኢልካ ክትፍፅሞ ከለኻ እዚኡ እቲ ካባኻ ዝድለ ግን እንተ ደኣ ንሱ ከምዚ ገይሩና ኣነ እውን ልክዕ ከምኡ ክፈድዮ ትብል እተ ኮይንካ እዚ ሰብ ስኻ እቲ ኣብ መንጎኻን ኣብ መንጎኡ ዘሎ ርክብ ከምቲ ኣላ ስብሓን ወተዓላ ዝኣዘዘካ ጌርካ ተካይዶ የለኻ እንታይ ደኣ ከምቲ ንሱ እቲ ኣንፃርካ ዝገብሩ ዘሎ ንዕኡ ኢኻ ትስዕብ ትኽተል ዘለካ ማለት እዩ። ኢዘን ንኣላ ስብሓን ወተዓላ ይተማዘዝካ ናይ ጣያዕካን እንታይ ደኣ ነቲ ጎረቤትካ ኮይኑ ነቲ ዘመትካ ኮይኑ ክፉእ ዝፍፅመካ ዘሎ ንዕኡ ኣሰሩ ትኽትልካ ትኸይዳ ኣለኻ ወይ ከዓ ንዕኡ ትስዕብ ኣለኻ ማለት እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا ونسأل الله سبحانه وتعالى أن يكون مجلسنا هذا مجلسا مباركا وأن يكون قد استفدنا إن شاء الله كلنا كبزا مجلس زيازة ساعة زيازة فزبلنا ترديئنا أن تتقمنا أن نخون دعاء يقبر. أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه وسلم أجمعين.